Can the future of 130 million people really depend on one body of water? For Ethiopia, this is a question that has echoed for generations. But Prime Minister Abiy Ahmed recently shared a powerful story that changed how we look at it. He talked about a teacher who wrote a massive complex physics problem on the board and told the entire class no one can solve this. But there was one student who was absent that day. He never heard the teacher's warning. He never heard that it was impossible. So when he came to class the next كم تريو ዘለኹም ብልጽግና ውርስ ዓለም ብዛዕባ ካልእ ጸገማት ትዛረብ ብልጽግና ግን ዓሰብ ወይ ሞት ዝብል ስቶሪ ኣብ ሃገራዊ ቴሌቪዥን ናቶም ይገብርሉ ክልተ ዛንታታት ገይሮም እዮም እዚ ዓይነት ሓፂርቲ ቪድዮታት ሓደ ሓድሽ ቅዲ ናይቲ ስትራቴጂ ብልጽግና ዝኽተሎ ዘሎ እዩ ዓለም ዞባና ኣብ ከቢድ ሓደጋ ኣብ ዘለወሉ ኢትዮጵያ ውሽጣዊ ጸገማ ኣብ ከቢድ ደረጃ ኣብ ዘለወሉ መንግስትናቱ ብሃገራዊ ቴሌቪዥን እንታይ መሪጹ ኣሎ ጉዳይ ናይ ቀይ ባህሪ መሊስካ ፓምፕ ምግባር Ethiopia lost its natural getaway, Assab. The country spends more than $5 million every single day, unnecessarily. Yes, over $5 million every day. Here's the story in brief. When nature shaped this land, Ethiopia's vast highlands naturally descend toward the port of Assab. As Emperor Menelik II wrote in his letter to Queen Victoria, and as the deep historical and blood ties between the Afar people and the Red Sea coast and the people of Ethiopia testify, Assab and Ethiopia are two sides of the same coin. If you have no access to the sea, you become a prisoner of your neighbors. Often say renowned economists. Today, as the world's largest landlocked country, Ethiopia pays up to $2 billion every year in port fees. This is one of the major factors driving up the cost of living and slowing the country's economic progress. Assab lies just 65 kilometers from Ethiopia's border. For Ethiopia, Assab is not a matter of luxury. It is the country's lifeline and the key to its long-term. እንታይ ትብላላ መሲልኩም ማለት ንዓዓ ምምላስ ትርጉም የብሉን ንሮበት ምምላስ ስለ ዝኾነ ግን እንታይ መሪጹ ሎቲ ብልጽግና and this is why ኣብን ብልጽግና ናይ ሓዋሩ ሓደጋ ንኤርትራ ይንብል ዘለና ኣብዚ ሕጂ ዘሎ መድረኽ ድማ ብልጽግና ክምሖ ጥራይ ዘለዎ ካብ ሱሩ ተማሕዩ ክጓሓፍ ጥራይ ዘለዎ I don't see any reason ነዚ ነገር ዝን ምግባር ጽቡቕ ነገር ንኹሉ ሰብ ኣብ ከምዚ ዓይነት መደምደምታ በፂሑ ስለ ዘሎ ዓሰብሲ ናትና ጥራይ ዘይኮነሲ ዓሰብ ታሪኻዊ ብጽሒትና እዩ ዓሰብ ስለ ዝኸሰርና እቲ ሉላዊ ኣብ ደገ ባሕርና ኤርትራ ማለት እዩ ዓሰብ ስለ ዝኸሰርና እዩ መነባብሮ ዝቕባቤ ቁጠባ ህይወት ናይ ኢትዮጵያውያን ተበላሽ ዘሎ ስለዚ ህይወትኩም ክዕረ ኢትዮጵያ ቁጠባኣን መነባብሮኣን በጽሒዋ ዘሎ ሽግር ሓደ ሰብ ካብ ኣዲስ ኣበባ ተበጊሱ ንባሕረ ዳር በመኪና ክኸይድ ዘይክእል እቲ ናይ ውግን ወረውግን መፅኡ ዘሎ ዓሰብ ስለ ዝኸሰርና ኢና ኦሮሞን ሓትሕቶም ዝበልዑ ዘለው ዓሰብ ስለ ዝኸሰርና ኢና ኣብ ጋምቤላ ዘሎ ኩናት ዓሰብ ስለ ዝኸሰርና ኢና ኩሉ ኣብ ኢትዮጵያ ዘሎ ፀገም ኩሉ እየ ዝብለኩም ናይ ቁጠባ በሎ ናይ ሴኪሪቲ በሎ ናይ ኤትኒካዊ ፀገም በሎ ናይ ሃይማኖት በሎ ወላ ናይ ፍሽኩልና በሎ ናይ መጋባርያነት በሎ ኩሉ እቲ ፀገም ኤርትራ ፀገም እያ ባሕሪ ስለ ዝሰኣና ድማ እቲ ፀገም ይብሉ so oversimplification of the problem ብሓደ ፀገምካ ጽቡቕ ጌርካ ከለለኻ ነቲ ፀገም ገዲፍካ ኣብዚ የለ ጓል መንገዲ ንኩናት ምክዝጓስ ዝበሃል እዚ ኖርማሊ ከም ኤርትራዊ ዜጋ ወይ እውን መንግስቲ ኤርትራ ንኢትዮጵያ ከም ናይ ህላዊ ሓደጋ ገይሩ እዩ ንዑ ዝምጥን ግብረ መልሲ ንክብ ግዴታ ኣለዎ መንግስቲ ኤርትራ ኩሉ ዝገብሮ ዘሎ ጽምዶ ይኹን ብኩሉ መንገዲ ዝግበር ዘሎ ይውሕዶ እምበር ዝበዝሖ ይኮነን ኤርትራ ነዚ ኩነታት እዚ ኩሉ ነገር ቀዳምነት ይባ ንብልጽግናን ኣካይዳናቱ ንምፍንቃል ክትከይድ ግቡእ እዩ ጥራይ ዘላቒ መፍትሒ ክኸውን ኣለዎ ብልጽግና ከለ እዩ እዚ ንሪኦ ዘለና ክቐኒ ዝኽእል ስርዓት ኣይመስልኒ እዩ ድሕሪ ብልጽግና ግን እንታይ ከጋጥመና እታ ኢትዮጵያ ሲ ሓንሳብ እናሓዋሩ ንኤርትራ ስቃ ዘይትኸውን ክትክእል ኣለዋ እንታይ ማለት እዩ እዚ ኣይደኖ ሓንቲ ነገር ግን ንፅርቲ እያ ኤርትራ ብውሕዱ ካብ 1950ታት ጀሚራ ክሳብ ሕጂ ትኸፍሎ ዘላ ዋጋ ኢትዮጵያ እያ ካልኦት ኩሎም ሳተ ጎራቢቶም ዝመፅሉ ግን ኢትዮጵያ እታ ምንጭ ፀገም ሱዳን ኣይኮነ ወላ ሶማልያ ኣይኮነ ወላ ጅቡቲ ኣይኮነ ወላ የመን ኣይኮነ ስለዚ is only one problem ኢትዮጵያ ኢልካ ክትዛረብ እውን ከቢድ እዩ 4 ኪሎ ዘሎ ኤስታብሊሽመንት እዚ 4 ኪሎ ዝበሃል ክብንቆር ክኽእል ኣሎ ካልእ መንገዲ ክፍጠር ክኽእል ኣሎ እዚ ማለት ድማ ካልኦት ሓይልታት ኣብ ኢትዮጵያ እዚ ሓደጋ እዩ ዝብሉ ሓይልታት ንሳቶም ምስማዕ ተገዳሲ እዩ good እንታይ ንምባል ናይ መወዳእታ ደንጀር ነዚ ነገር እዚ ክንገልፀልኩም ዘለና ንሕና ካብ የመን ካብ ኢራን ካብ ኣሜሪካ ዝመፅእ ፀገማት ኣሎ ይከረየኩም እየ ቀንዲ ፀገምናትና ግን ምንጭ ናይ ፀገም ካብ ልላይ ኩሉ ግዜ ፅቡቅ እዩ ምንጭ ናይ ፀገም ናይ ህዝቢ ኤርትራ 4 ኪሎ እዩ ኣብ 4 ኪሎ ዘሎ ስትራቴጂን ምሕደራን ምንጭ ፀገም ናይ ህዝቢ ኤርትራ እዩ
خالو كله إذن دحر تفتحت خالو كله زبيرترا نكفتحو شجر يبل ولا نزون كوك فتحو يخلي جن واجا زغفل الناس ولا سي እጅ ገለገለ ሰባሎ አበርትራ ኮት መንግስቱን እኮ ደይ ኖ መንግስት ኤርትራ ከይር ያይቀይርን ማአሲ ኻኽትር ይትኽል ጠቅላላ ተዘሎ ናይ ህላው ዓበይት ፈተናታት ካብ ዙርዩ መዘለይ ድሪው ግልጽ በግልጽ ከተዘራረብ ትኽእል መንግስት ኤርትራ እንተኾን ከነ ዘይገበርካ ትብል ትኽእል ኣብዚ ሕጂ ዘለና ኩነታት ኮይንካ ክትሪዮ ከለኻ ግን ወላ እኳ ቁጠባ ክንጎይ ንደል እንተለና እቲ መንግስት እዚ ነገር እዚ ንዓይ ሓደጋዩ እንተበለ ክትክሕዶ ይትኽእልኒ ናው ናይ ኢትዮጵያ ጥራይ ዘለና ፀገም ኣብ ዙርዩ ሕጂ ብልጽግና ናይ መወዳእታ ናይ ብልጽግና ገይርዎ ዘሎ ብፍላይ ምስ ግብጽ ገይርና ዘለና ከረይኩም ስለ ዝኾንኩ it's very important ሕጂ ነታ ካልአይቲ ክፋል ናይታ ኩናት ከረይኩም what is going on there is this issue another በኻልእ ብግምት አሉ ርዮ ዘለና ድማ breaking news literally happened moments before we just started. So let's go put this up here on the screen. Breaking: the Houthis of Yemen have announced a maritime embargo against Saudi Arabia, quote, effective immediately. Saudi Arabia has until now exported about 4.5 billion barrels per day from Yanbu in the Red Sea, most of it heading south through the Bab al-Mandeb Strait. كم رياض لنا كنا تغير خمسة لون حوتي كي بحري كلكتو مدي بكم زلو يزنقر زلو What can Saudi do? I don't know. Saudi أنت كتجبر تقول كلا رسقينه إذا قد دايزي already توسينه له Saudi أدمى قبل ملسي بالله تايت قبل ملسنا Saudi أمره. Pledged to take the necessary measures to protect its ships. That's after Yemen's Ansarullah group, also known as the Houthis, declared a blockade on Saudi Arabia. They say the embargo will be imposed in the Red Sea, and they say it's in response to what they described as a years-long Saudi blockade of Houthi-controlled areas. The Houthis say the measure will target Saudi shipping through the Bab al-Mandeb Strait, which links the Red Sea to the Gulf of Aden. في الخروج المليوني العظيم في جمعة التحذير والنفير. متشم حوتي زبحال منهم زي عطو حد أزي حيال organization مخانو عبزي وعلى زي بزح زي خلت فعلوا نخل قداي يكون. It's accepted. حوتي بعالم جسمع حيلي يلن. أمريكا وسيخة مالتي أكون سعودية أكون سي أمريكا دسمع حيلي يكون حوت زبهال بمنم بحيلي دسمع حيلي أيكون زجبر كجبر إسرائيل أمريكا تبراريوم الميود ما بمولهم هجرات عرب مس فرنسا أمريكا تبراريوم إنجليزي وسيخة كسر وزيك عليه so this power is here to stay نزي بغليلو كرة زغل كإلا زغل حيلي يكون نزي بمررة أبت أولا بممس أمبر بحيلي كجبر زغل يكون unfortunately بحماق مع التقينو كنا بلون خلينا سعودية أبزي قدايا بمتاو نزي قداي زي نزوم سعودية كاسكيسا أبزي شجري تياتو مالا زي قداي زي دما إيران نوحي وان صراحة لوزي نبرتيا وانياتو بحري وشمت حرموز مزي ناي باب المندب كتلاقبو كابن نوحي تسعرس أنيها جدما قزيو سلزاخلة حوتي نتي مسرح درو سقوم توسيدو للسعودية قبل ملسك كبير نتو كنتات نمرقاقا زكا على النغل غبريت ولا لا For Defence and Security Studies joins us from the British capital, London. Good to have you with us. So, in addition to the message that the Houthis say they want to send to the Saudis about the Saudi blockade, is this step also seen as a message from Iran? Yes, absolutely. It is seen as a message from Iran. And I think, the important thing to note here was the context of an Iranian plane obviously being prevented from landing in Yemen about a week ago. Supposedly the Yemeni government or the official Yemeni government was responsible for sort of cratering runway. It's gone south pretty quickly. حجي هذا زي السعودية زبحال وين جمالك حلو زي مخالو زقاط منديو سلامنتا يقاط يمزس أقامزي نزيب المجمريا حوتي مس إيران كي ترى هذا زوجة براسو قمتي كونان يمزولو زلو ردو everybody knows this سعودية حوتي مس إيران ترى هذا يونز سيجنال زجير وزلو نزينا جرزجن سعودية بعلا أفدق كفيتا بعلا زاتو تحوونيو مخنياتو أب كبرز خيدهم زنبرو حلفتنا حوتي كابيران كم الله سغلو نفاري تايت وردني أما بال تايم عليتي هجي يا سعودية استمشي تشتيرو لي تباهيلتهم اتمنقسنا يمني كوميليوم زولو زولو منقسنا يمن بباجتنا سعودية زنكا ساقسي سلازي ايكونون حوتن احنا وان فلتني على ناتشتارا كالاي تمتقعت زكايده اتمنقس يمن اني كايده زول زولو كن حوتي فلطيون كابي كم زمص سلازي سعودية بعلا زاتو تحوي حجي بنيو almost نمعالتي كسب 11 مليون برميل تشايتني را سعودية مزو كنتات مجمارو دحريو اتمن قدم استعاصوي 7 مليون زخون كسب 7 مليون زخون برميل بزي يانو بوز بحال ودب بغيح بحر جيرات شيت نيرا حوتي
ከዓ ከም ድሌትኩም ሽጡ ኢልዎም ነይሩ ምክንያቱ ምስ ስዑድያ ድሓን ዝኾነ ምርድዳእ ገይሮም ስለ ዝነበሩ ለሚሸው እቲ ኮንሰፕት ከመይ ከም ዝነበረ ኣብዚ ነቲ ናይ ነዳዲ ምንቅስቃስ ክንሪኦ ክንክእል ኣለና condemned and naval so this is the where is that thing man ኣብዚኣ ነይራ ሓንቲ ከሪአኩም እየ if I can find it okay እዚኣ እታ ናይ ነዳዲ ምንቅስቃስ በዚ ካብቲ ወደብ እቲ ነዳዲ ናይ ስዑድያ ኣበይ ኣሎ ትሪእዎ ኣለኹም መጀመርያ ነዳዲ ናይ ስዑድያ ኣብ ፊት ኢራን እዩ ዘሎ ስለዚ እቲ ዝዓበየ ሪፋይነሪ ናይ ነዳዲ ናይ ስዑድያ ንኢራን ኣብ መንጋጋ እዩ ዘሎ ሓደ በሉለይ እቲ ዝዓበየ ወደብ ድማ ንሑቲ ኣብ ጥቆም እዩ ዘሎ ስለዚ ኮኦርዲኔትድ መጥቃዕቲ ብኢራንን ብሑትን ክግበር ከም ዝኽእል ማንም ሰብ ዝግምግሞ ስዑድያ ድማ እዚ ነዳዲ ጠጠው እንድሕር ኢሉላ ከም ቀጠር ኣይኮነትን ወይ ከም ኢማራት ኣይኮነትን ከም ባህሬን እውን ኣይኮነትን ከም ኩዌት እውን ኣይኮነትን እንታይ ማለት እዩ ቀጠር ክንደይ ህዝባ 300,000 ህዝባ ማለት እቲ ስደተኛ ካለ 3 ሚሊዮን ዝበሃል ግደፎ 3 ሚሊዮን ተቐማጦ ዜጋታት እዮም ዘለዋ ኢማራት 1 ሚሊዮን እዩ ዘለዋ ኩዌት ከም ክንደይ ምዃኑ ስዑድያ 30 ሚሊዮን 25 ሚሊዮን ዝኸውን ነባሪ ስዑድያዊ መበቆል ዘለዎ ህዝቢ ኣለዋ what are you going to do with this I mean sovereign fund ለካ ገለለካ ግን 25 million you can't feed them my friend وقليل ከተንቀሳቅሶ ትኽእል ህዝቢ ይኮነን ዘለካ ተንስዩ ክበልዓካ ዝኽእል ህዝቢ ናዕቢ ገይሩ ከኣልየካ ዝኽእል ህዝቢ ስለዚ ስዑድያ ቀልጢፋ ነዚ ሽግር እዚ እንተደይፈትያ ካብ ካልኦት ሃገራት ክልጅ ዝገደደ ፀገም ክጋጥማ ዝኽእል ሃገር ምዃና ብዙሓት ኪላታት ይዛረቡ ስዑድያ ንኢራን የቕረ ታሕቲታ ድያ ገለ ጌራ ድያ ጀነፍሪድ ጌራ ድያ it has to solve this problem ኣነ ዝፈሪ ዘለኹ ግን ብሓይሊ ክትፈትሖ ትኽእል ኢኻ ኢሎም ከይምንዎ ነቲ መሓመድ ቢን ሰልማን እሞ ምስ ሑቲ ኣብ ሓይሊ ከይኣቱ ምክንያቱ ነዳዲ ናቶም ከባድምዎ እዮም and this they can do certainly ናይ ኣሜሪካ ክቡራት ነፈርቲ ዘለዎ ቦታታት በይዛት ክሓርሙ ዝኽኣሉ ሲ ነዳዲ ቦትኦም ምህራም ከፀግሞም ይኽእልካ ቅርብ ክብድ ዝበለ ይመስለኒ ስለዚ I think እዚ ጉዳይ እዚ ንብዙሓት ሰባት ዘፍሪ ደረጃ ይኮይኑ ዘሎ ንቁጠባ ዓለም ድማ ብርግፅ እዚ ናይ ሑቲ ስጉምቲ ምስ ተወሰደ ጥራይ ዋጋ ናይቲ ብሬንት ኦይል ዝበሃል ዘሎ ናብ ክንደይ ደይቡ እዮም ዝብሉ ዘለዉ if I can check this out okay where is this man Brent yeah here we go 83 already it's not too bad 88 ገለ ኣብ ገለ ደረጃ በፅሑ ነይሩ እዮም ዝብሉ ነይሮም ግን still it's fine ከምቲ ዝድለ ክዲቦ ዝኽእል ኣይደይበን ኣሎት ዋጋ ናይ ነዳዲ and again ብዙሓት ኪላታት ወላት ዋጋ ናይ ነዳዲ is a manipulation እዮም ዝብሉ ዘለዉ ከምዚ ዓይነት ሽግር ዓለም ወሪዳ ከላ ዋጋ ናይ ነዳዲ ዘለዎ ዋጋ ጥራይሲ ንባዕሉ ካልእ manipulation ኣብቲ ዕዳጋታት ይግበር ከም ዘሎ እምበር ክንዲዚ ልዕሊ እዚ ክኸይድ እንተገበ እዮም ዝብሉ ኩሉ እዚ ትሪእዎ ዘለኹም ሃገርኩም ኣበይ ከም ዘላ ሃገርና ኣበይ ከም ዘላ ትሪእዎ ኣለኹ ብታሕቲ ዝፍክር ዘሎ ዓሰብ ተደይመለስኩ በረንበጣዕ ድብል ዘሎ መራሒ ኣሎ ንባዕሉ ኣብ ዝረሰነት መቕሎ ኮፍ ኢሉ ዘሎ እዩ ብርግፅ ክሳዕ ክንዱ ጭንቀት ክፈጥር ዝኽእል ኣይኮነን ግን ነገ ንኤርትራ ኣብ ብዙሕ ነገር ኣትኪላ ንኸይትኸይድ ዕንቅፋት ክኸውን ዝኽእል መራሒ ሰሜንና ንእሽተይ ካብ ትኾን በቲ ባሕርስ ቁሩብ ደሓን ነርና ተበላ ሕጂ ድማ ሑቲ ንኹሉ ፀላኢ ዝበለ ዓዲምላ ኣሎ ምክንያቱ ሑቲ ንምሉእ ቁጣ ብዓለም ጠጠው ዘብል ውሳነ ገይሩ ስለ ዘሎ ብሱዳን እንተኾነ ኣዲኦም ትፍለጦም ኣብ ሱዳን ዝዋጉ ዘለዎ ሰራዊት ሱዳን ምስመን ይዋጋ ኣሎ ኢማራት ዝበሃል ግን ኩላታ ቀርና ኣፍሪቃ ዘላ ሃገር በብጃማት ያለ ብጀካ ኤርትራ ከምዚ ዓይነት ጉዳይ ኣብ ዘለና ኣሎ ኣብ ጅቡቲ ተኸይድካ ድማ ዘርከበ ፃዕዳ ድማ ኣብ በየሲ ገይሩ ኣሎ ስለዚ ኤርትራ ቀሊል ዘይኮነ ወላቲ ዘለውና ጂኦግራፊካዊ ኣቀማምጣ ፅቡቅ እንተኾነ ቀሊል ዘይኮነ ብድሆታት ዘለዎ ዓዲ እውን ኢና ንብል ዘለና Saudia, how are they going to solve it? I don't know. 7 million barrels a day. That's nearly half the volume it previously shipped through the Strait of Hormuz. But if the Bab al-Mandab Strait is also blocked, exports would have to travel north through the Suez Canal. That's going to mean more costs for customers, especially in Asia, and they depend heavily on energy supplies from Saudi. Yosef Mari reports from Sana'a on what led to the Houthi. For Saudi Arabia, this naval blockade means they will no longer be able to use Bab al-Mandab to export oil to East Asia. This will have a tremendous impact on Saudi Arabia's year. Any attempt to export preventive medicine and to allow airports to operate again for sick people and other travelers. We want war. We offer it. The big question now is how كم تري وزن لهم إذا قد عايزني انتهي كونيو نابي قصو كخيديو سعود عربن
حوتن سي ترداديوم دو حدا منقدي فتر خونو I don't know حنتري تطرا هيبك حل فيه دحريو ابتناتنا كملسينا because there's so much complexity ابزي كبابزي بخمي منقدو كنردو كم نخدما كنريا كم فتنينا. Can you just explain to us what the impact of a maritime blockade on Saudi Arabia will mean now, given, as we've been talking about, the increase in the hostilities in Iran and the Strait of Hormuz as well? Yeah, so at this stage we should be reading this as a signal that Iran and the Houthis are trying to send, for slightly different reasons, to the international actors, particularly the US and Israel engaged in the war in Iran, but also to Saudi Arabia and to all international states who are concerned about international energy security. At this stage, the announcement is that they will attack Saudi-flagged vessels and Saudi vessels trying to transit through the Bab el-Mandeb Strait. That's actually a step below the extreme escalatory measure, which would እንታይ ትብል ኣላ መሲልኩም እዚ ጉዳይ እዚ እንታይ ክኸውን ይኽእል ብኸመይ ክርድኦ ይኽእል ስዑድያ ጥራይ ዘይኮነስ ዓለም ብኸመይ ክትርድኦ ትኽእልና እዚ ጉዳይ ዝብል ዘሎ ኢሎማ ክትምለስ ከላ መቸም ንስዑድያ ከቢድ መልእኽቲ እኳ እንተሎ ግን ካብቲ ክፍራሕ ዝኽእል ግን ሓንቲ ስጉምቲ ዝጎደለ እዩ ትብል ኣላ ምክንያቱ ስዑድያ ዓረብሲ ሕቱሲ ካልእ ነገር እውን ክገብር ይኽእል ክሳብ ሕጂ ኢሉ ዘሎ ነዳዲ ናይ ስዑድያ በዚ ባቤል መንደብ ከምዘይሓልፍ ጥራዮም ኣገዳ ክንገብር ኢና ኢሎም ዘለዉ እዚ ማለት እንታይ ማለት እዩ ካብኡ ንላዕሊ እንታይ ዳ ክገብሩ ይኽእሉ ነይሮም ድሕሪልካ ኣብቲ ነዳዲ ድፈርየሉ ቦታ እውን ክሃርሙ ይኽእሉ ነይሮም ስለዚ ክሳብ ሕጂ ገይሮሞ ዘለዉ መጠንቀቕታ እንታይ ማለት እዩ ኣብዚ እንታይ ኢለኩም ሰነ ክልተ ነገር ክገብሩ ይኽእሉ እዮም ንባቤል መንደብ ምዕፃው ጥራይ ደይኮነሲ ነቲ ነዳዲ ብኡ ዝኸይድ ነዚ 7 ሚልዮን በርሚል ዝኸይድ ነቲ ወደብ ያንቡ ዝበሃል ዘሎ ወደብ ወሊዖም ክገድፍዎ ይኽእሉ እዮም ስለዚ ብዓብዩ እቲ ነዳዲ ነዚ ወደብ ተደሃሪሞሞ ብስዊዝ ከናል ገይሩ ኮሊሉ ክኸይድ ይኽእል እቲ ነዳዲ of course ናይ መጓዓዝያ ወስርካ ክኸብር እዩ ነዚ ቦታ ተሃሪሞሞ ግን ኦልሞስት እቲ ስራሕ ጠጠው ክብል እዩ ስለዚ ኢራን ወይ እውን ሕቲ ተወሳኺ ፀብለልትነት ከም ዘለዎም እዩ ዝነገር ዘሎ ኣሜሪካ ከላሞ ስኢልካ ድያ ክትርኢ ኣሜሪካን ዝብል ወለ ኣሜሪካ ሓንቲ ከምዘይ ትገብር ወይ ክትገብር ዓቕሚ ከምዘይብላ Of Hormuz under the grip of the Iranians, this is a complete game changer because if these two entities, the Houthis and the Iranians, start working in coordination to choke off global energy supplies, again, it's yet another reason. It's just yet another factor. It's like if we couldn't beat the Houthis militarily last year when this is all we had to worry about, right, and now we haven't been able to beat the Iranians, like a world doesn't exist where we can beat both simultaneously. Joe, what can So come through with a long half night counter terrorism بحالة نبرة جوكينتيو بينهم كلو تزارينا مس إسرائيل تزارينا كانوا طعون تزيكيلنا قد معمد حجن الساطو مس إيران تزاريهم تمسيهم نحوتي هكذا مزراب أين خلهم نيلو ذكاء النجري اللي نيلو. So if you have more information than Joe Kent, then I'm happy to hear you. قبنا Joe Kent what's I have ريتاز اللو سبنتلو نجارنا خنسم عكاينا نبلوزلنا. تاني مالتيو حوتي سيران coordinated كوينوز قبره مدكاتي أمريكا كتصورو أي تخلنيا كسجرو دما أي تخلنيا. So أمريكا أنت كتجبر الله بس قدايزي. Of course ما بزحت سبز قمته ركبات كتجبر الله بس من بس كلهم كحجز وازق ولا زبالتهم. ኤርትራ ዑስማን ሳልሕ ምስ ፍሉይ ልኡኽ መንግስቲ ኣሜሪካ ኣብ ጉዳያት ኣፍሪካን ማእኸላይ ምብራቕን መስዓድ ብሉስ ኣብ ካይሮ ተረኺቦም ዘትዮም ኣለዉ እቲ ላዕለዋይ ኣማኻሪ ፕሬዚደንት ኣሜሪካ ዝኾነ ብሉስ ብመንገዲ ኤክስ ኣብ ዝዘርግሖ ሓበሬታ ምስ ኣቶ ዑስማን ሳልሕ ኣብ ክልተኣዊ ዝምድነታት ክልቲአን ሃገራት ዘተኮረ ፅቡቕን ኣፍራይን ዝበሎ ዘተ ከም ዘካየደ ኣፍሊጡ ምስዓድ ብዛዕባ ዝተኻየደ ርክብ ኣብ ዘውፅኦ መግለፂ እቲ ዝርርብ ኣብ ንግዲ ዞባዊ ቁጠባውን ምዕባለታትን ፀጥታን ዘተኮረ ምንባሩ ኣነፂሩ ክልቲኦም ሰብ መዚ ኣብ ቅድሚ ሕጂ ኣብ ካይሮ ተረኺቦም ተመሳሳሊ ዝርርብ ኣካይዶም ምንባሮም እውን ኣይርስዕን ነዚ መሰረት ብምግባር ንዘሎ ምዕባለታትን ቀፃልነቱን ኣመልኪትና ንኣምባሳደር ዓብደላ ዓደም ተወኪስና ኣለና تعالي بابو الركبات دي كل العزم وزلوين تقدل لبر مالتنا أمريكا الحج سمح دلون حديث اللي كم زلون قلنا أنا ضروري مثلا أظن دلون تايو فلسفة فون بوليسين هاي يكون هذا مسيرته ربحي هذا حدث وانات أمريكا المبرة أمريكا ولا عن فترة هيومن رايتس أساسا ما بيستدعي على الإسراء سأطلع تنبذ نيرا سابسانشين ببوزين وقلنا أنا فترة عبدالله اللي عندبت يقول له تغير نيرا لنا تنقلنا نتاعي بحرنا اللي زوباوي كونتات ناي خبابينا على ما هو
ኩነታት ንሱ ተዛሚዱ ንመፅእ ዘሎ ለውጢ እዩ ስኻ እንታይ እዩ ኣሜሪካ ኣብዚ ዘውረደ ሕጂ ሞር ቀደም ዝነበሮ ፖሊሲታት ናይ ሂውማን ራይት ዝበሃል ነገር ጎድኒ ገዲፉ ናቱ ኢንተረስት ቀዳምነት ብምሃብ ኤርትራ ድማ ከም ትፈልጥዮ ኣካል ናይ ሚድል ኢስት እያ ቀይሕ ባሕሪ ሎሚ ብፍላይ ዓለም ሓንቲ ደሴት ኮይንዎ ዘሎ ንሪኦም ከለና ፍልኒ የለን ሆርሙዝ ሽግር ኣሎ ብቐጥታ ቀይሕ ባሕሪ ፀሉ ቀይሕ ባሕሪ ሽግር ኣሎ ብቐጥታ ሆርሙዝ ይፀሉ ተቐራራቢ ናይ ሓባር ረብሓታት ዘለዋ ስለዝኾነ ኣብዚ ሕጂ ዕድል ተረኺቡ ማለት እዩ ስለዚ ሓድሽ ኣልያንስ ተፈጢሩ ዘሎ እዩ እዚ ድማ ንረብሓ ስርዓተ ሲያሲ እዩ ማለት እዩ እቲ ኣብ ኤርትራ ተነቢሩ ዝነበረ እገዳ ክለዓል እዩ ዝብል ተስፋታት ፀኒሑ ኣሎ ስለምንታይ ክሳብ ሕጂ ዘይተፈፀመ ትብል ወይቶም ቀንዲ ማሕለኻታት እንታይ ክኾኑ ይኽእሉ ክለዓል ኢሎም ውሳነ ተወሲዱ እኳ እዩ ግን ዋላ እንተዘይተለዓለ ጉድኣት የብሉን ምክንያቱ ኤርትራ ኣብቲ ዞባ ቁጠባ በዚዮ ገለበለ ተዋሳኢ ኣይኮነን ገዛ ክለዓል ምስተባሃለ ኤርትራ ክንዲ ቢልዮን ስዓቢልና ዝነበረ ይመለስ ኢላ ትዛርቦ የለን ራሕ እንታይ እዩ እቲ ፖለቲካዊ ፀቕጢ ኣብ ልዕሊ ኤርትራ ዝነበረ ንሱ ጥራሕ ዝፎክስ እምበር ምስ ቁጠባ ዝተኣሳሰረ ነገር ግን ከም ዓበይቲ ነገራት ኤርትራ ጠጠው ዘበላ ብሰንኪቲ ገዛሲ ነበረ ናይ ኢምፖርት ኤክስፖርት ዝሓሰየ ገለበታት የለን ምክንያቱ ሃገር ባዕሉ ቁጠባ ዚሮ ዝኸደ ስለዝኾነ ስርዓት የብሉን ኮንስቲቱሽን የብሉን ምዕባለ ናይ ቁጠባ የብሉን እንታይ ኣብቲ ፖለቲካዊ ሸነኹ ካልኣይ መክሰቡ ድማ ምጉርፋት ዘሎ ኤርትራን ኢትዮጵያን ናይ ባሕሪ ደወለይሉ ዝዛረቦ ኣብዪ ኣሕመድ ነዚ ከም መክሰብ ገይሮም ወስድዎ ዝምሰል ክእለ ስራሕ ምክንያቱ ኣሜሪካ ኣብዚ ኣርእስቲ መቸም እቲ ቢቢሲ ዝብሎ ዘሎ ትሰምዕዎ ኣለኹም ኣብዚ ዝተፈላለየ ርእቶታት ክንበክብ እንደሊና ዝተፈላለየ ክእለታት ዝተፈላለየ ትዕዝብቲ ዘለዎም ክንሪኦ ከለና ናው ብናይ ቢቢሲ ሪፖርት ክትሪእዎ ፀናሕኩም እንታይ እዮም ዝብሉ ዘለው ዋላ እኳ ኣሜሪካ ኩሉ ነገራት ኣብ ልዕሊ ኤርትራ ትገብሮ ዝነበረት ኣካይዳ ገዲፋ ምስ ኤርትራ ክትሰርሕ ትደሊ እንተላ ወይ እውን ክትሰርሕ ኣንቂዳ ተበጊሳ እንተላ እገዳ ናይ ኤርትራ ባይደወይ ኣገይን ብፍሉይ ተላዒሉ ዝበሃለሉ የለን ቅድሚ ሕጂ ብዙሕ ግዜ ተዛሪብና ኢና እቲ ዝነበረ እገዳ ከምዘይሕደስ ተገይሩ እዩ ስለዚ ትካል ርእሲ ከም ድሌትካ ክትሪኦ ትኽእል ኢኻ እቲ ቀንዲ ፀገም ግን ኤርትራ ምስ ኣሜሪካ ዘለዋ እገዳ ንምልዓል ጥራይ ዘይኮነሲ እገዳ ልዕልናልኩም ጥራይ ዘይኮነስ ዕምቆ ዘለዎ ሽርክነት ንምፍጣር ዝግበር ዘሎ ቅድድምን ዲፕሎማስያዊ ውያን ኩሉ ድማ ብልፅግና ንኣሜሪካ ኣብ ጎና ሰሊፉ ኣንፃር ኤርትራ እንተኾነ እገዳ ክመልስ ተዘየለ ድማ ንኤርትራ ምቕርቃርን ሪጂም ቼንጅ ዝበሃል ኩነታት ንክምለሰሉን ኩሉ ዝከኣለ እዩ ዝገብር ዘሎ ምስ ኩሎም እቶም ለኣኽቱን ኣሸቆልቱን ብግምጣሉ ኤርትራ እዛ ስእሊ እዚኣ ትሪእዋ ዘለኹም ነብሳ ዝኻለት ኣገዳሲት ስእሊ እያ እንታይ ኢና ንርኢ ዘለና ምስ ኣጥሎስ ምስ ሶማልያ ምስ ግብፂ ምስ ኤርትራ ኮይኑ ኣሎ ግብፂ ድማ ሓደ ካብቲ ትደልዮ ዝነበረት ናይ ግብፂ ስራሕ ብዓብዪ ደረጃ ክትሪኦ ከለኻ ኢትዮጵያ ኣይዞሌትድ ክትከውን ኣይዞሌትድ ማለት ድማ ክልተ ነገራት እዩ ንግብፂ ክትሪኦ ከለኻ እዚ ነገር እዚ ግብፂ ኣብ መንጎምን ኣብ መንጎ ኢትዮጵያን ቀጥታዊ ባእሲ ኣሎ እሱ ድማ ኒል እዩ ተርጀምሎ ናይ ኒል ጉዳይ ሕጂ እቲ ናይ ኒል እዚኣ ፅቡቅ ጌርና ክንርዳእ ክንክእል ኣለና ናይ ኒል ጉዳይ ኣሜሪካ ኣብ ጎኒ ግብፂ ኮይና ነቲ ናይ ኒል ጉዳይ ክትፈትሕ ከላ ድሌታት ናይ ግብፂ ኣብ ግምት ዘእተወ ንግብፂ ከርብሕ ዝኽእል መፍትሒ ክትፈጥረላ እያ ትደሊ ዘላ ንነዊሕ ዓመታት ትቃለስ ዘላ ብዶናልድ ትራምፕ ጌራ ኣብዪ ኣሕመድ ድማ ኣማኺሮሞ ብፍላይ በዓል ኢማራትን እስራኤልን ኣማኺሮሞ እንታይ ኢሎሞ ምናልባት ናይ ኒል ጉዳይ ናይቲ ጌርድ ጉዳይ መፍትሒ ክትገብር እንድሕር ኮይና ኣሜሪካ ኣንፃርካ ክትከውን ተኽኢላ እንታይ ግበር ኢሎሞ ጉዳይ ናይ ቀይሕ ባሕሪ መሓውሰሉ ኣብ ኒል ክትፈትሕ ከለካ ኣብ ቀይሕ ባሕሪ ድማ ንዓኻ ኣድቫንቴጅስ ክፍጠረልካ ነቲ ዝፍጠር ዕድላት ድማ ብዋጋ ናይ ኤርትራ ማለት እዩ ነቲ ዝፍጠር ዕድላት መን ክጥቀመሉ እዩ ኢማራት ክጥቀመሉ እምበር ኣቢ ይኮነን ኣቢ ንዝነበሮ ኣብ ሶማሊላንድ ኢንቨስት ዝነበሮ ገንዘብ ሸይጡ ዝበልዓ ሰብ ክገብር ዝኽእልን ባህጊ ዘለዎ ኣይኮነን ስለዚ እንታይ ኢና ንርኢ ዘለና ኣብዚ ሕጂ እዋን ድኻምነት ናይ ኣቢ ስለ ዘንበበት ግብፂ ኣብ ክልቲኡ ነጥቢ ኣሜሪካ ጎና ክትከውን እያ ትደሊ ነይራ ስለዚ ኣብ ጉዳይ ናይ ቀይሕ ባሕሪ ኣቢ ዝተነፀለ ክኸውን ኣብ ጉዳይ ናይ ገርድ ድማ ኣቢ ደገፍ ዘይብሉ ክኸውን ሓደ ነገር ነይሩ ኢማራት ዝበሃል ቀፃሊ ምስ ግብፂ ይራኸብ ኣሎ ስለዚ ኢማራት ኣመና ፀቕጢ ኣብ ልዕሊ ኣሜሪካ ይገብር ከምዘየለ ውፅኢት እዚ ንሪኦ ዘለና ኢና ስለምንታይ ኢማራት ንባዕሉ ሽግር ገጢምዎ ስለ ዘሎ ንግብፂ ከም ቀደም ከፈራርሃ ኣብ ዘይክእል ደረጃ ኣሎ ግብፂ ድማ ናይ ህላወ ፈተና ኣለኒ ዝብል እምነት ስለ ዘለዎ ምስ ኣሜሪካ ብዘለዎም ኣበርክቶ ብዘለዎም ርክብን ብዘለዎም ኣስተዋፅኦን ግብፂ ኣሜሪካ ናይ ግብፂ ፖዚሽን ክትመርፅ ክኢላ ኣላ ወይ እውን ክትመርፅ ናብ ግብፂ ገፃ ክትፅጋዕ
መሪፅ ኣላ ደዋፃ እውን እሱ ኢማራት እጅን በዓል ተቐርቂሩ ዘሎ ፍሉይ ነገር ገብረሎም ኣይክእል እስራኤል እውን ከምኡ ስለዚ ግብፂ ኤርትራ ድማ ንኣሜሪካ በይነይ ተእምናየ ዝብል ገዲፎም ተገይሮም ብመንገዲ ግብፂ ኩሉ ድሌታቶም ከስምሩ ፈቲኖም ማለት ስለዚ ንግብፂ ከም ብሮከር ከም ሎቢይስት ጌርካ ግብፂ ድማ ናይ ኤርትራ ረብሓ ንዓታቶም ረብሓ ስለ ዝኾነ ናይ ሱዳን ረብሓ እውን ናቶም ረብሓ ስለ ዝኾነ ኣብ ሱዳን ንኣብነት ግብፂ ክልተ ጌም ከም ዘለዋ እዩ ዝነገር ያ ኣስተውዒልና ክንሪኣ ንክእል ኣለና ሱዳን መወዳድርቶም እያ ግብፂ ስለዚ ሱዳን ቱ ሰም ኤክስተንት ዝተዳኸመት ሃገር ክኾኑ ይደልዮም ሉላዊት ሃገር ኮይና ሓይሊ ካብ ኢትዮጵያ ናብኣቶም ዝተፀጋት ሃገር ክትከውን ይደልዮም ግን ኣት ሴም ታይም ሱዳን ሓያል ክትከውን ካይደልዩን እዮም ሓያልቲ ኮይና መዓት ፀጋታት ኣለዋ ነቲ ኒል ንሳውን ክትዓፅዎ ስለትኽእል ሱዳን ዝተዳኸመት ክትከውን ይደልዮም ኣብ ኤርትራ ግን ኮምፕሊትሊ ዲ ኦፖዚት ኤርትራ ሓያል ሃገር ክትከውን እዮም ዘልዩ ስለምንታይ ኢትዮጵያ ዝበሃል ናብ ኤርትራ ቅድሚ ሕጂ ወሪሩ ሒዙ ስለዝነበረ ክመለስ ይኽእል ዝብል እምነት ኣለዎም ካልኦት ኣሸቀልቲ ድማ ናብኡ ክሰድዎ ስለዝኽእሉ ኤርትራ ሓያል ሃገር ክትከውን ኣለዋ ምንታ ነቲ ናይ ቀይ ባሕሪ ኢትዮጵያ ዝበሃል ናብኡ ቅርብ ከይብል ክትክልክሎ ምንታ ዝብል እምነት ኣሎ ስለዚ ተፈላለየ ፖሊሲታት ኣሎ ብርግፅ ንኤርትራ ብድንጋፀ ይኮኑ ዝቐርብዋ ዘሎ ኤርትራ ማዕርዮም ኣብ ሱዳን ልዕልዮም ኣብ ሱዳን ክትፃወት ዝኽኣለት ኣብ ቀይ ባሕሪ ድማ ንሳቶም ክቋፀርዎ ዘይክእሉ ደረጃ ብቅዓት ዘለዋ እያ ስለዚ ኤርትራ ኣዝያ ኣገዳሲት ስትራቴጂክ እዮም ዝብሎን ኤርትራ ስትራቴጂክ ፓርትነር ንነዊሕ እዋን ክትዕውተና ትኽእልን ንናትና ረብሓ ንምዕቃብ ክትሕግዘና ትኽእል ሃገር እያ ብምባል እዮም ዝብሉ ዘለዉ ኣሜሪካ ከዳ እንታይ ረብሓ ናታ ክትብሉ እዮም ወል ኣሜሪካ ስምዒት ዘይብሉ ነጋዲ እዩ ነጋዳይ እንድሕር ኮንካ ስምዒት ክልወካ የብሉ ዓይናይ ንብረት ትሸይጥ ምስ መን ትነግድ ካብ መን ትገዝእ ካብ መን ትፈቱ ከገድሰካ የብሉ ኢፍ ዩ ኣር ሪል ነጋዳይ ካብ እንዲ ዲኻ ትገዝኦ ካብ ቻይና እቲ ንብረት ብቅዓቱን ዋጉን ጥራይ ከገድሰካ ዘሎ ሶ ኣሜሪካ ኢዝ ላይክ ዳት ኢትዮጵያ ይኹን ግብፂ ይኹን ጅንዕፍሪት ረብሓ ናቶም እዩ ዘገድሶ ኣበይ ረብሓናትና ክረጋገፅ ክንደይ ዋጋ ከየኽፍለና ነቲ ረብሓና ክነረጋግፅ ኣበይ ዝያዳ ዋጋ የኽፍለና ስለዚ ነቲ ረብሓናትና ኣብ ሕጂ ናብ ኤርትራ ክግበር ከሎ ከምዚ ፍሉይ ናብ ኤርትራ ኢሎም ዝቕየሩ ዘሎ ከይመስለኩም ቀድሚ ምስ ኤርትራ ምርኻቦም ንፁር ዝኾነ ናይ ኣፍሪካ ፖሊሲ ፅሒፎም እዮም እሱ ድማ ኣብ ሃገራት ዘሎ ኣሰራርሓ ናይ መንግስቲ ንዓና ዝምልከት ኣይኮነን ኢሎም ኣብ ሓንቲ ሃገር ዘሎ ኩነታት ንዖም እዩ ዝምልከት ተደልዮም ይቀይርዎ ተደልዮም ኣይቀይርዎ ንሕና ምስቲ ሃገር እትያ እንገብሮ ሽርክነት ንረብሓና ዝምልከት ጥራሕ እዩ ስለዚ ሞራል ስብከትን መንግስታት ምቕያርን ናትና ስራሕ ኣይኮነን እዚ ንዓና ዝምልከት ጉዳይ ኣይኮነን ንሕና ንረብሓና ጥራይና ክንሰርሕ ኢሎም ብኤርትራ ድማ በዛ ዓይነት መለክዕ እንተሪኻዮም ኤርትራ ዘራኽቦም ረብሓ ኣለዎ ክልቲኦም ብሓደ ክሰርሕሉ ዝኽእሉ ድማ ይረኣዮም ኣሎ ስለዚ እንተወሓደ ተገብሩ ክፍትን እዮም ነዛው ዘላ ፀባብ ግዜ ምስ ኤርትራ ክኾኑ ክፍትን እዮም ምስ ኤርትራ ተሻሪኾም ክሰርሑ ክፍትን እዮም አይ ቲንክ ኤርትራ ዕድለኛ ሃገር ስለ ዝኾነት ኣምላኽካ ስለ ትፈትዋ እቲ መድረኽ ነክፈረክ ክብሉ ይደልዩ ዝገደደ ሽግር ካብ ካልእ ቦታ ይመፆም ኣሎ ሕውቲ ዝበሃል ኢራን ዝበሃል ቤላ ገይሩ ይቕጥቅጦም ስለ ዘሎ ነክፈረክ ይብሉ ነይሮም ኮ ወለቕ ዘለቕ ይብሉ ነይሮም ተተመሊሶም ናብ ኤርትራ ገጾም ክመፁ ናብ ኤርትራ ዘለዎም ሽርክነት ንክገብሩ መመሊሱ እቲ ኩነታት ይደፍኦም ኣሎ ነዚ ኩሉ ዝረኣየት መሽኳት ብልፅግና እንታይ ፅሒፋ መስለኩም ኣብዚ ረኣዩ behind Cairo's push for US Eritrea rapprochement እንታይ ብልሎ መሲልኩም ኣሜሪካ ስትጋግያ ዘላ ናይ ኤርትራን ግብፅን ነገርሲ ኣይተረድኦም ንሕና ከነርድኦም ኢና ንሕና ብልፅግናሲ ኣሜሪካ ከነርዳ ኢና ራይዎም እስከዚኦም በትክታት ከምዚኦም በትከ እኳ ይረኣና ዓድኻ ከተመሓድር ዘይካልካ እንዳማትካ ከይድካ ከተመሓድር Analysis of how Egypt is lobbying the US to bring Eritrea in from the cold. ግብፂ ከመይ ጌራሲ ንዝምድና ናይ ኤርትራን ኣሜሪካን ንምቅርራብን ፅቡቅ ዝምድና ንምፍጣርን ክሳዕ ክንደይ ትሰርሕ ከም ዘላ ናይ ኤርትራ ድማ ካብቲ ተነፅላ ኣውፅያ ንኢትዮጵያ ከተነፅል ትፍትን ከም ዘላ ነብስኹም በዓልኩም ዘነፅልኩም ንቐፅል ኢጅፕትስ ሂስቶሪካል ሎጂክ ግብፂ ንኣሜሪካውያን እኳ እዮም ዘረድኡ ዘለዉ ውሽጣዊ ፀገሞም ክፈትሑ ዘይከኣሉ ኢጅፕትስ ሂስቶሪካል ሎጂክ the Nile priority ግብፂ ጉዳይ ናይ ኒል ቀዳምነት ናቶም ስለዚ ኩሉ ዝገብርዎ ንኢትዮጵያ ቀርቂሮም ኣብ ጉዳይ ናይ ጌርድ ዝለዓለ ረብሓ ሒዞም ንምውፃእ እዩ ግርም ዕላማኻ ምፍላጡን ፅቡቅ እዩ ዕላማኻ እንተትፈልጥ ነርካ ንኤርትራ ይመኸሰርካ በትክ ስለ ዝኾንካ ንኤርትራ ዝኣመሰለት ወርቃዊት ሃገር ከሲርካ ኣብዚ ጉዳይ ዝወሪድካ your problem our benefit distraction tactics historically Egypt supported Eritrea and other rebellions to keep Addis Ababa preoccupied with internal state building ታይብሉ ካብ ታሪክ ክነግረኩም ግብፂ ኩሉ ግዜ ቀደም ብኤርትራ ከምኡ ብካልኦት ኢትዮጵያውያን ጌራ ኩሉ ግዜ ኣብ ነታ ኢትዮጵያ ኣብ ምፍርራስ
ምስ ወፍረት ያይብለው በትክታት ስለ ዝኾንኩም እምበር ግብፂ ታሪኻዊ ፀላኢ ተትኸውን ነይራ ዓቕሚ ድማ እንተዘለወኩም ናይ 3000 ዓመት ሓሶት ናትኩም ሓቂ እንተዝኸውን ንግብፂ ከምዛ ንሳ ኣብ ውሽጥና ትገብረና ለትብሉ ኣብ ዓዶም ከይድኩም ሓዊ መውተኹምሎም ንሱ እንተደይከኣልኩም ከ ህዝብኩም ሓቂፍኩም ሓያል ሃገር መስረትኩም ፀላኢ ዘይኣተወኩም ገበርኩም but unfortunately ንዑ ክትገብሩ ትኽእሉ ብቅዓት ዘለኩም መራሕቲ ይኮንኩም ለንከነ ብልፅግና ብእኽሊ ምፍራይሲ ካብ ግብፂ ንላዕሊ እኽሊ ነፍሪ ኣለና ኣብ ኣፍሪካ ቁፅሪ ሓደ ኮይንና ይብል ነይሩ ሓሳቡ ስለ ዝኾነ ግን ኣሜሪካ ፍሉይ ረድኤት ዘድልያ ሃገር እያ እዚኣ ኢሉ ስርናይ የምፃሎም ኣሎ ረድኤት ንክቦ ነቲ ስርናይ ንድመፅእ ዘሎ ብሕቡእ ሂቡ ድማ ኣብ ክንዳብታ USAID ዝብል ዝነበረ ንዑ ቀይሩ PPAID ክገብረሉ እዩ ምናልባት ንገሊኡ ቅድሚ ሕጂ እውን ነቲ ረድኤት ወሲዱ ክሸይጥ ተረኺቡ ተባሂሉ እዩ መልሲ ባዕሉ እቲ ህዝብና ንባዕሉ ከመይ ገይሩ ክከላኸል ኣለዎ ማለት እዩ ከምቲ ዝገለፅክዎ ተሃንዲዱ እዩ ዘሎ ፀላኢ ኣብ ልዕልና ኩሎም ዓይነት ግፍዕታት ንክፍፅም ባዕልና ንባዕልና ኢና ክንከላኸል ዘለና እዚ ኣብዚ ምድንጋር ክፍጠር ዘይብሉ ነገር እንታይ እዩ በቃ ድሮን እንተልያስ ንምንታይ ፀረ ድሮን ዘይተምፁ ንምንታይ ብፀረ ድሮን ዘይተከላኸሉልና ነፈርቲ እንተልዩ ንምንታይ ፀረ ነፈርቲ ዘይተዓጥቁ ከምኡ ዘሎ ነገር ይመፅእ መቸም በዛ ዓቕምኻ ይግበር እዩ ንድሮን ብፀረ ድሮን ንነፈርቲ ብፀረ ነፈርቲ ብዛ ዓቕምና ምግጣምና ይቐርብ ግን ንኩሉ ዶ ክንሽፍኖ ንኽእል ተይድና ኮይና ግን ኣይሽፈንን እንኳን ብናትን ዓቕሚ ተንዕርየን ዝማዕበላ ዓድታት እኳ ተወሲድና ኮይና ተኸላኺለን ክከላኸሉ ኣይከኣላ ናይ ቀረባ ኣብነት ንውሰድ ናይ ኢራንን እስራኤልን ዝነበረ ውግእ ኢራን ምስ ኣሜሪካ ዝገበረቶ ውግእ ኢራን ካብ ናይ እስራኤል ይኹን ካብ ናይ ኣሜሪካ ውግእ ሙሉእ ንሙሉእ ክድሕን ኣይከኣለትን ተኸላኺላ እያ ግን ኣይድሓነትን ጉድኣታት ይበፅሓ ነይሩ እስራኤል ኣብ ዓለም ፍሉጣት እዮም ሰማዮም ዘይብሳዕ ሰማይ ኣለና እዮም ዝብሉ ሚሳይልስ ይምፃእ ካሊእስ ይምፃእ ክከላኸል ዝኽእል ስርዓት ኣለና ኢሎም ዝምኩሑ እዮም እስራኤል ንህዝቦም ንክከላኸሉ ማለት እዩ ሰማያት ናይ እስራኤል ከም ዘይብሳዕ ጌርናዮ ኢና ብዝኾነ ይኹን ተተኳሲ እዮም ዝብሉ ነይሩ ተግባር ግን እንታይ ርኢና እስራኤል ከይቀረየ ተበሲሑ ብዙሕ ጉድኣት በፂሕዎ ብዙሓት ሃገራት ናይ ዓረብ እኒ ኳታር ዱባይ ዓረብ ኤምሬት ዎም ማለት እዩ ዩክራይንን ሩስያ ንወሰድ ክንደይ ዓመት ዝወሰደ መቸም እዚ ናይ ትግራይ መርሕነት ሰፊሕ ዝኾነ ምስ ህዝቦም ምምይጥ ነቲ ዝመፅኩም ዘሎ ኩነታት ንምምካድ ድማ ሃየ ኩልኻ ኢትካ ሓውስ እዮም ዝብሉ ዘለው ሓደ ነገር ግን ንፁር እዩ ተጋሩ ምስ ኣቢ ብሰላም ክነብሩ ከም ዘይክእሉ ተረዲቦም ኣሎ this is very clear ትግራይ እዛ ሕጂ ዘላ ወርቃዊት ዕድል ክትብላ ትኽእል ኢኻ ኢትዮጵያ ኣብ ዝተሓተ ኣብ ቀንዲ ተዳኺማትሉ ዘላ ደረጃ ኩነታቶም ቀንዲ ኣተኩሮ ናቱ ድማ ቦሚ ዘሎ ምክንያቱ ትግራይ ካብ ካልእ ክልላት ናይ ኣምሓራ ናይ ኢትዮጵያ ዝበለፀ ኦርጋናይዜሽን ዘለዎ ጀነራላት ዘለዎ ምምሕዳር ዘለዎ ባይቶ ዘለዎ ከምኡ ድማ ከም መንግስቲ ክሰርሕ ዝኽኣለ ናይ መንግስቲ ተመክሮ ዘለዎ ህዝቢ ስለ ዝኾነ እቲ ካልእ ካብ ንኣብነት ቦታ ደረባ ዓቕሚ ብዘይቃል ዓለም ኣብ ዝለዓለ ደረጃ በፂሑ ኣሎ ብፀገም ግን ፖለቲካ ኦርጋናይዜሽን ስለዘይገበረ ክሳብ ሕጂ ብዙሕ ብድሆታት ክገጥመ ይኽእል እዩ ትግራይ ኩሉ ነገር ኣለዎ ዕድል ተተረኺቡ ህወሓት ኣዲስ ኣበባን 4 ኪሎ ክኣቱ ከም ዝኽእልን ግምት ኣሎ ብዝዋን እዚ እታ ዘረባ ቀደም ከም ሓሪጭ ተበቲኑ ዶ ከም ኩስታይ ከም ዝኾይኑ ዶ ድበሃል ዝነበረ ተሪፉ ህወሓት ሲሪየስሊ ናብ 4 ኪሎ ክምለስ ከም ዝኽእል እታ ቲዮሪ ደጊማ ከምዛ ካሴት ገምጢልካ ትሰምዓ ናከምኡ ኮይና ኣላ እቲ ኩነታት ድማ ሕጂ ፊት ንፊት እዩ ወላ እኳ እቲ ዘለዎም ኩነታት ከቢድ ተኾነ እቲ ዝበለፀ ዕድል ግን ሕጂ ኣለዎም ምክንያቱ ካብ ቀደም ዝበለፀ ስትራቴጂ ሒዞም ስለ ዘለዎ ፅምዶ ገይሮም ኣለዉ ምስ ካልኦት ድማ ምስ ካልኦት ብጀካ ብልፅግና ምስ ካልእ ኩሉ ኣብ ምትፍናን የለዉ this is very smart ኣብ ተቐዳማይ ኩናት ዝዓበየ ጌጋ ዝገበርዋ ናይ ፖለቲካዊ ትንትና ኣይነበርኩም ግን ሓንቲ ዝበልክዋ 360 ዲግሪ ተኸቢብካ ከለካ ኩናት ክካየድ ንመጀመርያ ኢና ንርኢ ዘለና ኢለ መጀመርያ መተንፈሲ ከተውፅእ ትክእል ኣለካ ብኩሉ መንገዲ ምስ ኩሉ ተባይስካ ምስ ኩሉ ይትዋጋእን ኢኻ you need to figure out እንተወሓደ ብኩሉ ተኸቢብካ ከም ዘለካ እንተፈሊጥካ ኩናት ገብር የብልካ ብፍፁም ኩናት ገብር የብልካ ስለዚ እቲ ሕጂ በፂሖሞ ዘለዎ ተመክሮ እቲ ዝበለፀ እዩ ወላ እኳ ናይ ኣብቲ ሽዑ ደሓን ዝኾኑ ወታደራዊ ኣፅዋር ሒዞም ነይሮም ክኾኑ ይኽእሉ እዮም ሕጂ ግን ዝበለፀ ኣላየንስስ ሒዞም ኣለዉ እዚ ጉዳይ እዚ ድማ እዚ ብዚ ንሪኦኩም ዝነበርና ሓደ ካብቲ ንዓታቶም ድርዒ ዝኸውን ዘሎ እዩ ቢካዝ ኢፍ ነገር ረይዋ
ኣሜሪካ ምስ ኤርትራ ምስ ግብፂ ክፀምድ እንድሕር ኺላ ወይ ፅቡቕ ዝምድና ትገብር ተላ ዶናልድ ትራምፕ ኣብ ኣፍሪካ እቲ ዝለዓለ ወኪል ናቱ ዝሰብ እዚ መሳድ ብሎስ እዩ እንድሕር ንሱ እዚኣቶም ኣሎ ኮይኑ እንታይ ዝርድኦም ዘሎ ኣብ ኢትዮጵያ ዘሎ ኣምባሳደር የፈራርሆም ኣሎ one thing is clear እንድሕሪ ቀፂሎም ግብፂ ምስኦም ከም ዘላ ይፈልጡ እዮም ኤርትራ ምስኦም ከም ዘላ ይፈልጡ እዮም ሱዳን ምስኦም ከም ዘላ ስለዚ ንሳቶም ዝገብሮ ወላ እኳ ሕጂ ኣርቲፊሻል ዝቃወሞም ተመሰሉ እንተቐፂሎም ዝበለፀ ዕድል ክረኽቡ ይኽእሉ እዮም the problem is ዘይነፀረ ዘሎ 4 ኪሎ ኸይዱ ህወሓት ስልጣን ክቆፃፀር ሻዕብያ ድሌት ወይ እውን ኣብ 4 ኪሎ ኮፍ ኢሉ ንሱ ንኢትዮጵያ ከም ማሕደራ ናይ ሻዕብያ ከምኡ መደብ ወይ ድሌት ኣይመስለንን ወላት ናይ ትግራይ እውን ኣብ ከምኡ ደረጃ ዝበፅሑ ዘሎ ወይ ኣብ ከምኡ ርዕዩ ዘሎ ይመስለኒ ግን ንሱ ንግዜ ንገድፎ ሰለስተ ዘረባታት ከስማዓኩም እየ ብዛዕባ ፅምዶ ዝበሃል ዘሎ ብክልቲኡ እቲ ሓደ ብልፅግና ብዛዕባ ፅምዶ ዝብሎ ዘሎ ንስምዑ በኢትዮጵያ ሰማይ ስር ታይቶና ተሰምቶ የማይታወቅ የታሪክ ጠባሳ ሆኖ የሚቀመጥ አሳፋሪ የጥፋት ኃይሎች ጥምረት ተፈጥሯል። ትናንት ሀገር ለማፍረስ ሲማማሩ የነበሩት የህወሓት ቡድን ርዝራዦች አልሳካ ቢላቸው ዛሬ ጽንፈኛ የፋኖ ኃይሎችን የሻዕቢያና የኢትዮጵያን ታሪካዊ ጠላቶችን በመያዝ የሀገርን ሉዓላዊነት ለመጣስና አሳልፎ ለመስጠት አብረው በጋራ መስራት መጀመራቸውም ተጋልጧል። ይህ ቆሞ ቀር የሆነው የህወሓት ቡድን ለሰላም ብልጽግና አባይታ ክረኽበን ዘይከኣለ ፖለቲካን ብፕሮፓጋንዳን ክበፅሑ ኢሉ ማራ እዩ ዝፀሩ ዘሎ እዛ ስእሊ እዚኣ ድማ ኣብ መዓልታዊ ሕታምናቶም ኣብ መዓልቲ ኣነ ዝርዮ ሓንቲ ጥራይ እምበር 167 ቪድዮ ይገብሩ ኣለዉ ብኩሉ መንገዲ ፅምዶ ሰይጣናዊ ኣሰላልፋ ምዃኑ ክነግሩ እዮም ዝፍትኑ ዘለዉ unfortunately I don't think this is going to work for them ሓደ ካብ ትግራይ ካብ ሱዳን ዝመፅእ ዘሎ ቪድዮታት ስምዑ ኣብዚ ከባርሚ 70 ልዕሊ 100 ድሩዓት መኻይን ሰራዊት ኢትዮጵያ ከም ዝማረኸን ልዕሊ 6000 ኣባላት ሰራዊት ከም ዝተደምሰሱን ተገሊጾም ኣብ ግንባር ቤንሻንጉል ጉሙዝ ድማ ሰራዊት ኤርትራን ሱዳንን ብሓባር ብምዃን ኩናት የካይዱ ከም ዘሎ ተሓቢሩ ኣብቲ ከባቢ ብዝተኻየደ ከቢድ ውግእ ከተማ ኩርመክ ኣብ ትሕቲ ጥሙር ሓይልታት ከም ዝወደቐትን ብርክት ዝበሉ ኣባላት ሰራዊት ኢትዮጵያ ከም ዝሃለቑ ተገሊጹ ኣሎ ኣብቲ ውግእ ሰራዊት ኤርትራን ሰራዊት ሱዳንን ኣብ ሓደ እዝ ኮይኖም ብምውጋእ ንከተማ ኩርመክ ከም ዝተቆፃፀርዋን ኣብ ልዕሊ ሰራዊት ፌደራል መንግስቲ ከቢድ ክሳራ ከም ዘብፅሐን እቶም ሓበሬታታት የመላኸቱ በመሰረተ ካፍቲ ግንባር ዝወፁ ጸብጸባት ሰራዊት ፌደራል መንግስቲ ንሓይልታት እፁፅ ደግፍ RSF ብወታደራዊ አገልግሎት ሓገዝ ኣብ ዝገበረ ውግእ ንሓይልታት እፁፅ ደግፍ RSF ወታደራዊ አገልግሎት ሓገዝ ኣብ ዝገበረሉ ውግእ ልዕሊ 6000 ኣባላት ሰራዊት ምድምሳሶምን ልዕሊ 100 ድሩዓት መኻይን ንኣርሚ 70 ረኪቦ ከም ዝሓደመን ተገሊጹ ኣሎ ሕጂ ጉዳይ ናይ ሱዳን ብኩርሙክ ዝግበር ዘሎ ኩናት ድማ ብቐንዱ እዛ ኩርሙክ ከምኡውን ደማዚን ዝብል ዘሎ ጌታቸው ረዳን ኩላቶም ቶም ናይ ብልፅግና ኣዳኸርትን ውይ ዝብሉላ ዘለዉ እያ ሕጂ ናብ ክልል ኣምሓራ እውን ኣበርቲዖም ዝዋግኡ ዘለዉ እዚ ኩነታት እዚ ናበይ ክኸይድ ከም ዝኽእል ተረዲዎም ስለ ዘሎ እዩ ማሕበረሰብ ዓለም ድማ ንኣብይ ኣሕመድ ገሊኣ ትፅልየሉ ገሊኣ ተጣቅዓሉ ገሊኣ ኣጆኻ ትብለላ ተዋፅኦ ዳይ ተዋፅኦን ግዜ ክንገጥፋ ኢና እዚ ጉዳይ እዚ ግን ናብ ንብልፅግና ከተኣማምን ኣብ ዘይክእል ደረጃ ይኸይድ ከም ዘሎ ብዛዕባ ፅምዶ ክንዛረብ ኢና ሕጂ ፅምዶ ኣብ ብልፅግና ከናሽዎ ኣብ ዝፍትነሉ ዘሎ ተጋሩ ብኸመይ ይርእይዎ ኣለዉ መጀመርያ ደብረፅዮን ብዛዕባኡ ዝበሎ ክንርኢ ኢና where was that ገረየኩም እያ በበይ ነይራ መስለኩም መንጀሪኖ ብዛዕባኡ ዝበለቶ መንስማዕ ተሲሩ ዝተላዕለ ነገር ያው ደገፍ እቲ ዝቐረበ ኩሉ ሓቢርና ክንቃለስ ኣለና ምዋልና መማረፂ የብሉን እቲ ኩነታት ገልቢጥና ኢና ዘለና ኩሉን ፃርና ዝነበረስ ሕዚ ኩሉ ምሳና ኮይኑስ አንፃር ናይ ሓባር ፀላኢና ንቃለሰሉ ናይ ሓይለ ሰላልፋ ለውጢ ኢና ጌርና ከምዚ ዝመሰለ ነገር ዓብይ ዓወት ኢና በይንና ኣይኮናን ሕዚ ንብልፅግና ክንገጥመሉ ኣብ ዝሓለፈ ግዜ ታሪክና እኮ ናይ 17 ዓመት ግዜ እንተወሲድናዮ እውን ካብ ትግራይ ዝጀመርና ክሳዕ ሽዋ ክሳዕ ኣዲስ ኣበባ ነቲ ፀላእ ናይ ምምካት ሓላፍነት ብዛዕበየ ሕወሓት ተሸኪምዎ ናይ ሕወሓት ተጋዳሊ ኣይነበሩን ካልኦት መሓዙት ማለት ኣይኮነን ግን ክንዲ ናይ ሕወሓት ዓቕሚ ዝነበሮም ኣይኮነን እዚ ታሪክ እዩ ዝዓበየ ሸክሚ ህዝቢ ትግራይ ተሸኪምዎ ዝዓበየ መስዋዕቲ ዝኸፈለ እውን ህዝቢ ትግራይ ኣብዚ ናይ ዳሕረዋይ ናይ መኸተ እዋን እንተሪእና ኮይና እውን ቶም ምስኡ ተሰሊፎም ዝንቀሳቀሱ ነበሩ ብልፅግና ሕቶታት ዘልዕሉ ብፍላይ ድማ ድሕሪ ስምዕ ፕሪቶርያ ናብ ኩናት ማለት እዩ ኣምሓራ እንተልጢና ማለት እዩ ምስ ፋኖ ዝግበር ኣብኡ ከዮም ዘሎ ኦሮምያ ንሪኦም ሕዚ ሒዙን ኣሎ ኣብ ኦሮሞ እውን ዝግበር ምንቅስቃሳት ኣሎ ኣብ ቤኒሻንጉል ከምኡ
أفتفل عليك أبدا قلت مقصي بحرنا تقرأ يدوم مالون أبقى يطولي حزونني ስለዚህ ሓይሊ እዚ ሰላም ዘምፅእ ኣይኮነን ንትግራይ ጥራሕ ኣይኮነ ዋላ እንቶም ካልኦት ሕጂ ከም ትሪእዎ ዘለኹም እቲ ፅምዶ ዳርጋ በቶም ዝለዓሉ ደረጃ መራሕቲ ናይ ትግራይ ብፕሬዚደንት ናይቲ ክልል ይኹን እቲ ኤግዜክቲቭ ደረጃ መርሕነት ናይቲ ግዝያዊ ምምሕዳር ከምኡውን ናይቲ ህወሓት ዝበሃል ኩላቶም ፅምዶ ኣገዳሲ ምዃኖም ምስ ኩሎም ፀሚዶም ከም ዘለውን እቲ ብልፅግና ድማ ኣንጻር ኩሎም ምዃኑን ስለዚ እዛ ሕጂ ዘላ ዕድል ኣብዚያ ደረጃ ትበፂሓታ ዘላ ብርግፅ ድማ ብልፅግና ናብ ኩናትን ናብ ካልእን ኣንጻሮም ኣብ ዝመፀሉ ዘሎ ይኸበና ኣሎ ይመፀና ኣሎ ኣብ ዝብልሉ ዘለዉ ደረጃ ምስ ኣምሓራ ድማ ኣብ ከቢድ ረፅማ ኣብ ዘለወሉ ግዜ እቲ ጉዳይ ናበይ ገፁ ክኸይድ ከም ዝኽእል ኣይትን ግዜን ዝመፃ ዘሎ ኣዋርሕ ኣቐዲምና ክንትንበየሉን ዝግባአና ጉዳይ ኣይኮነን ቀስ ኢልና ክንዕዘቦ ኢና ነቲ ዝረኣናዮ ድማ ክንሕብረኩም ክንፍትና ባት ዳፍነትሊ እዚ ጉዳይ እዚ ብቐሊሉ ክውዳእ ዝኽእል ከም ዘይኮነ ብሩህ እናኾነ ይመፅእ ኣሎ ብልፅግና ድማ ፅቡቅ ጌሩ በርሂሎም ኣሎ እዚ ጉዳይ እዚ ቀሊል ከም ዘይኮነ ናም ትፅምዶ ዝበሃል ባእታቶም ከመይ ኣሎ ኣወል ከንታይ በለ دفع هذا التوجه الحزب إلى تشكيل تحالف من سياسيين وأمنيين جديد يحمل اسم صمدو ويضم أطراف نقيبة أخرى. The biggest bombshell, he alleged that the TPLF has formed a secret coalition named Tsimdo with external actors. أبزوان زعلم بعفشان أفريقيا لما في الله أذكرنا مجدي يزركب زلو قدا يوكرين غزة ليبانوس فنزويلا وإيران ترى كذا حلا فايكولن ما كلاين معنا من أفريقيا الفتات سمين اندوبو من كوريا نايمن حيلو لدر تشاينا أمريكا جابان هندي باكستان توداي أزيو استحال لخن أزيو سفيحين أبزوان سلا تكنولوجيا علم نبكشت تغييرا أبحر غرنا عنا علم زلو معماله نبكان تشاف كبت صح زي وصلولي مع رزقا كمان شحات كيلومترات ريحو أبزركب بوتا زقاتم قتشت السحابن نعنا ونريو خصلونا زي وصلولون زلو بس السعز عور وجلتات لما نسلو خلتات كبارون زبطات علم كاب قتشت عنوتن كم زي وتصخ قبرون نريو مالنا تفتح دا انتايو مني خنا تفتح خمسو بخمي مقدي ما الزلو حتوتات عم نفس وكف دلاي سلام زلوي مرحت عبيت عقرات زبالو سبات نزعلمنا بي مرحوا خمس زلون ريال لنا بخمس خدوا زلوخا تصفى سلام الناس المتنبر نبره خيد كم زي يكون ردوئيو بعفشات زراربا سلام زي دل زبيلن سلام زي دل مرحت كن مليوم سلازي اتفتح كبزبتات عالم يخمت زلو كل حزب ايفان لخيناتن ولا خيناتن كبل كخيل علو اذا قليل يكونن كنكا كي تحلل كان السر حلو زي كالا يكونن نايملو علم كنتات سلسلونا هنا زعما ملا علم زارب زلنا انتقولنا ابونا مبسح نتصلوانا يملا علم كي رسعها اب كبابي خاب زلون بتخولون يخاف جمر زلكا سلازي بقرنا افريقيا جميرنا نسفح قلوبنا زتقالل متخاب حزبتات نخولو كنسعر نايزوم دليت سلام زغنا حزبتات زوان زحلافنت اتفتح حجون صندو حزبتات كرنا أفريقيا بحبارة وتاريخهم من تمساسل بحالتاتهم من أزيوم استقرارهم بخنصهم بخينات تميتن زي التأمان استقامة معيهم نعسرتات عمتات حزب الزمام فنقال سدت تميتن قريتشتن منابرتو غير وسيلو اسم مقدد صندوي مختم تاخ قبرلو سخئلن مختم تاخ قبرلو زلوون رقتيو ايكون عنده عملنا قرنا افريقيا نزلو زبطات اب حدا نمعسال زقبل سعري تامونغو زبطات ايرتران تግራይ تجمر صمدون حمام رأسو زخونهم سلامن متعقوافن زبطات زي مأموم حيلتات زقبرو تطابو قليل لاي نبرن اتخفل زقبو مسوات تخفيلو اتي ابايتا اني ايد كتحاد جمر زبطات زورد درع بلعل تصوارنت مسقر انه صمدو اصفح فيحو يركب زبطات ايرترا تግራይ امحرا اورومو بنشانغول سودانن عفارن نبحان الناس مورو وعزوت صمدو يمرش الله ازي نسبتات كرنا افريقيا تمر زلو وعزوت صمدو ابستفل عليه خفتات علم زرا زلو قرچتات مفتح مقدز انفت ابنتاو سبكم تكوان تخونه كنا بزقرنا افريقيا زرا زلو شكرات كن كفتح له اما اكل زخلو اغرغر نتا اريقوم كريو زخلو مرحت زي تعدلت اثيوبيا الى نركب ازوم نايت المدين بوليتيكا زمرحو ود مشاشا زمرحو متلاخت مرحت بلصقنا نتا غير حميسهم نقرنا افريقيا وناب زي ودا اغرغر كاتو وانكينوم يركبوا اتخند قداي لما حزبي
نور حسنا نا إسرع شنو صبصاب إيروب إكسترنال بروجرام ويز أفريكا كم زمان كتو قتشت من الشاتات أمحران وتهدرات مجلس تبلتقنا يقتصل كم زلون اتخندق الدايد ما حزب مخانون يقلت عشان قدامي مينستر منوح إيوان إثيوبيا صبو كم زلنا مسلخ مدر السماع وكوان تناوله أبزوان زغن أب إثيوبيا كبوتانا بوتا تنكسرس أزيو خبيت كوين خم زلو عاوين خمنوا له جميرو ركب أزيو زغرم درجة دما إذا عشان وشتاو تجمعاتنا من يدق حيلتات زملهم كلا قبلهم مسعريف زيزيو زحلفش تراجن حجي نزخون سبكت على لايك لني طون النفس وكف عشان تسمون قرات نا تخاتلنا خم كتوهم زلنا كند الساعين خلن كم تري وزلهم أول سعد دحري استوسنا جزية تمليس زلوا بقدانا يسمدو بزعبا زيا بقت ملسندي بالنازلو أنا كزارب الله دليل اللي هو نتا سمدو بلتقنا زقبروا زلوا كنتا ترى كونه أبتي ناتنا حبرة سبز قبر زلوا كنتات ممكن رينا برقت سمدو أبي درجة دي بخم زلوا نيشتي كفارنا يسمدو نزو النابو قص كغطرية تخلقات سمدو كبلا يكلني أجن هذا سمدو أبكرنا أفريقيا مستقراي كوينو جميرو دحر مس عفار كوينو صنيحونا بام حراغسو مس سودان زنبره بالسفح ملكه حجرما اورومو لا بنشانغول ونكاتو يبلالو بدرجه كنتات كتري خلخات إيرترا دبلوماتيك لدما الناس فحفت أبتقدرلو زلا غزي اتي صمدو رؤي زخونه يلوطي ناي ناراتيف ناي ترخا إيرترا نكويناتن شجرن زي كنا نسلامن نمرغغا تسرح كم زلا زري بزح حياوا بنتام تشكن بل خلينا أول زبقة صمدو أب كايرو تفتش مزرلك لكم إليكم كون أنت نجار جن تردان نجار على لابزانا أول سيد كريا خلهم من البات كابتا صمدو وتصب زبالة أنا كابتا صمدو راين ديا كتكورز دالي حنت تيمال لابزياس كسمعوا زعبا ورسا يتقادل يزبل سم زلعلقو زعبا ناي حيالو سبات فلي أتقرو رغيبو 5 سنة تغتاتي ليه لغو بستفل عليه هرنا عسل زلعلو دما هو جني نتساتفخو من دامس جونكو مبرخ بولو أقداس خويني سمعني ايبن ابز على ما يقولوا صحف كينو مخان كاله ترغم يبات اول امين مع سنين تقادل يغني دون اسباو جنبار نتقادلتي امنوي حقراوي اغلغلوت اتيوم تبايلو تخسيسو ايفلتم نمنتاي تقادلت ስለዝነበሩ ገድል ድማ ብድሌትካ ንሃገርካ እትገብሮ ቃልስን ተወፋይነትን ስለዝኾነ ሕጂ ንድሕር ናጽነት ኩላትና ብዘይ ክፍሊት ምእንቲ ሃገሪና ንነዊሕ ዓመታት እነገልግል ዘለና ስለዚ ተጋደልቲ ኢና እቲ ቅድሚ ናጽነትን ድሕር ናጽነትን ዝግበር ቃልሲ ተመሳሳሊ ኣገባብ እዩ ዘሎ ምእንቲ ሃገርካ ምውፋይ ስለዚ ነዚ ኣብ ክልተ መድረኻት ተገብረ ተወፋይነት እዚ ብሓባር ሃገራዊ ኣገልግሎት ክንብሎ እንኽእል እንተኮይና نخلتيون قدلي كنبلون خلينا مالتي نتوم زوفي زنبورن زلون دم بحبار تقادل تخنبلون مقوتاوي سلاتنا إلى ما جيرهم صبروز دليو خند حيل انتهاليو حيلنا حدنتناي نزا حدنتنا بأورات جاونتن حيمانوتن ترايكون كبتن وزفتنو كرغبواز خولو زدققت أمنون النافن قولو كل زكالم غورلو حال من أسي كبياتاتو بخمي فلن مسؤوم يتفعننن بفلا وطان زلو من أسي دما نحل حدوم بخمي فلالي نسخا قديم سدتنيا نسخا حديث سدتنيا نسخا بسدت تولدك نسخا بعد زمتاكا نسخا بخمز زمتاكا نسخا بخمز زوتاكا بزمن كنا قطنان أب هاجرنا فتصوم زي اللي دربي وي كلاس كسرتصون كتعرلو تصريحهم الله أبي إرتراويان كم تسألاتنا تمنى يونز تعارلون زوفرلون أي تعاوتن كخون غالي لمفلاينا زن كده عبي يخون إيش توديتكن باقان تزي قوتينايو سعبين كهلو 5 خل أي ماتن دهرنا خنريوينا إذن أي تسألاتنا تعارلوي بدرجة منقستون مينستراتنا أمباسادراتنا كمكتو الصلحن زلون بدوي أنا أكال ناتهم بمخاني نزنا يمفلاي مقدنا بوبو مسمر وكمالس زي تعرف زلو سرحي سلازخونه بنت كبر مينستر عثمان بحد تبقى بركتو بحد هاجراو مسمر زل عشاني صحفاتي كدمنا ميديا بوصاي بزم الخطب اكلات كنز الراي اللي نقبر ايه اعتقدنا حق هاجر سلازلو هاجري كحوي اي تقوسن ايو ابي ارترا كوموي نحتاتي سرح حساب عن كراز ملأت كيرولاتني جن انتي كبل لي زياده اسمعكم زلو نزياده ابتا أبهد مونا وريدا دلا فيديو كيتكم سمعوا ترر زبالة ملختي زم حلالف بعبيو أول سعيد كما تخلو انتهار استي حزمتيو كنبل كنكلالنا أول سعيد حزو بخالك أدميو بزوحنا يمخته فيديو تات جيريو أبزين زحلفا وانات قل صمدات بل كابز جمر
ዳርጋ ኩሉ ካልእ ስራሕ ገዲፉ ኣብዛ ፅምዶ ምክንያቱ እታ ፅምዶ ዳርጋ ሂወት ኣድሕን ወይ እውን ኩናት ኣትርፍ ዝመስል መልእኽቲ እያ ተመፅያ ፅምዶ ምስ ትግራይ ማለት ከመይ ኤርትራዊ ኮይንካ ክትሪኦ ከለካ ኣዝዩ ከቢድ ነገር እዩ ምክንያቱ ምስ ተጋሩ ዘለና ምትፍናን ዝተፈጠረ ኩነታትን ህወሓት ኣብ ኣዲስ ኣበባ ከሎ ዝነበረን እዚ ቁስዲ እዚ ብቐሊሉ ክዓዊ ኢልካ ዝግመት ኣይነበረን ሳላቲ ዝተፈጠረ ኩነታት ከምኡ ድማ ብኩሉ መንገዲ ሳላ ዝተገበረ ፃዕሪ ድማ ድሮ ኣብ መንጎ ተጋሩን ኤርትራውያን ክፍታሕ ዘይክእል ዝመስል ዝነበረ ግድብ ኣብ ዝሓሸ ደረጃ በፂሑ ኣሎ ብዙሕ ፀገማት ኣሎ ብሕጂ ዝስራሓሉ ድማ ብዙሕ ኣሎ ኣብ መንጎ ኤርትራን ተጋሩን ዘሎ ኩነታት ክፍታሕ ብምጅማሩ ብኡ መንፅር እንታይ ክተርፍ እንታይ ክጎድል ኢና ኩናት ናብ ኤርትራ ገፁ ዝዝረብ ዝነበረ ብዓቢ ደረጃ ክጎድል ክኢሉ ናው መልእኽተይ እንታይ እዩ ኣወል ስዒድ ዘምፅኦ ምክንያት ፅምዶ ምስ ዝተፈላለዩ ሓይልታት ንምፍጣር እዩ ውፅኢታዊ ስራሕ ድማ ኣብ ዶባ ተሰሪሑ ሕጂ ድማ ብሃገራት ደረጃ ከይዱ ናብ ካልእ ደረጃ ሰጊር ኣሎ ነፍሲ ወከፍ ዝመፀት መልእኽቲ ናይ ኣወል ኣማኢት ኣሽሓት ሰብ ከም ዝሪኣ ተገይሩ ካልኦት ቻነላት ኣብ ደገ ዘለና ድማ ነቲ መልእኽቲ በቢ ዝተረደናዮ መንገዲ እዚ ማለቱ ከምዚ እናተባልና እናተደጋገፍና እናተመላላእና እቲ መልእኽቲ ናብ ዝበዝሐ ሰብ ከም ዝበፅሕን ቀንዲ ዕላማ ድማ ናብ ኤርትራ ክግበር ዝኽእል ተመዲቡን ተሃቂኑን ዝነበረ ገጭፍ ዝኾነ ወይ እውን ሓደገኛ ዝኾነ ኩናት ከም ዝተርፍን ብግምጣሉ እቲ ንዓና ክወርር ዝደለየ ከይተበገሰ ከም ዝረኽመሽ ብዙሕ ንክግበር ብዙሕ ተገይሩ ኣብ መንጎ ኣወል ስዒድ ካብን ናብን ዝተፈላለየ መልእኽቲ ትክክል ዘረባ ዘይኮነ ወይ እውን ተጋነነ ዘረባ ንክስቶ ከምዚ ዘንቲልካ ንከምዚ ዝብል ብዙሕ ነገራት ይፍጠር ነይሩ ቀንዲ ዕላማ ናይዚ ኣወል ስዒድ ዝገብሮ ዘሎ ሓደ ቀዳማይ ነገር ኣወል ስዒድ ናይ መንግስቲ ኤርትራ ኢንፎርማል ቻነል ምዃኑ ትፈልጡ ኢኹም ኢንፎርማል ማለት ወግዓዊ መግለፂ ናቱ ብመንገዲ ኤርቲቪ ከምኡ ድማ ብመንገዲ የማነ ኣቶ የማነ ገብረ መስቀል ሚኒስትር ሓበሬታ ብኡ ዝወፅእ እዚ እቲ ወግዓዊ እዩ ኢንፎርማል ቻነል ዝበሃል ግን ኣሎ መንግስቲ ኤርትራ ብቐጥታ ሓላፍነት ክወስደሎም ዘይክእል ግን መልእኽቲ ናቱ ከመሓላልፈሎም ዝኽእል ኣወል ሓደ ካብኣቶም እዩ እዚ ማለት እንታይ ማለት እዩ ኣወል ስዒድ ዝገብሮ ዘሎ መልእኽቲ እቲ መንግስቲ ኤርትራ ናብ ህዝቢ ኤርትራ ናብ ህዝቢ ቀርኒ ኣፍሪካን ክበፅሕ ዝደለዮ ዘሎ መልእኽቲ እዩ ስለዚ ቀንዲ መልእኽቲ ናቱ ፅምዶ ትብል ቃል እያ ፅምዶ እናበለይ እታ ፅምዶ ቀንዲ ስትራቴጂ ናይ ሻዕብያ ምዃና ፈሊጥና ኣለና ኩልና እቲ ካልእ ኣብ መንጎ ዘሎ ኣወል ስዒድ ቀንዲ ንኢትዮጵያውያን ክሕምም ንኢትዮጵያውያን ነቲ ናይ ብልፅግና ፕሮፓጋንዳ ንክስዕር ዝመፀ ሓይሊ እዩ እንታይ ግን ንገብሮ ኣለና ዝበዝሐ ሰብ ብጉዳይ ናይ ኤርትራ ብዙሕ ከም ዝዛረብ ንሓተት ንዓና ንክእምን ንክስቶ ስለምንታይ ተኻዮ ስለምንታይ ደይኣተዎ ከምዚ ከመይ ኮይኑ ጓል መንገዲ ብምፍጣር ነቲ ቀንዲ ዕላማ ናይቲ ፅምዶ ኣብ ውሽጣዊ ኩነታት ንሓለክልክ ከም ዝገብር ንገብሮ ኣለና ጅዚ ኣብዛ ቻነል ኣብዛ ቪድዮ እዚኣ ከይድኩም ተሪኹም ኣበርትዕ እዩ ዝምልስ ነዚ ምክንያት እናተጠቀምካ ነቲ ቀንዲ ተልእኮ ናይ ፅምዶ ከጠንቅፍ ኣይትፈትን ተዓዊቶም ዶቶም ከምኡ ዝገብሩ ዘለዉ ተሰመ ኤክስተንት የስ ተዓዊቶም ፅምዶ እዛ ሕጂ ዝወፀት ቪድዮ ረእይዎ 50,000 100,000 ክትበፅሕ ኣይካለትን ስለምንታይ ጓል መንገዲ ስለ ዝሓየለ ኣወል ስዒድ ፎር ኤግዛምፕል ኣብ ዝሓለፈት ቪድዮ ንክቡር ስነ ጥበበኛ ኢሳያስ ፀጋይ ሓደ ስነ ጥበበኛ ብምባል ምግላፁ ጌጋያ ነይራ እዚኣ ግን እሳ ነቲ መልእኽቲ ናይ ፅምዶ ኣንፃር ብልፅግናን ካልእን ዝግበር ዘሎ ነቲ ዝዓበየ መልእኽቲ ናብ ዝበዝሐ ሰብ ክበፅሕ ዝግቦ ብሰንኪ እዛ ዘረባ እዚኣ እንተትግደፍ ደስ ምበለና ኣወል ስዒድ እንተደይብላ ደስ ምበለኒ ብዘይታ ንኢሳያስ ፀጋይ ዝበላ ተጋዳላይን ዋርሳይን ዝብል ኣነ ጌጋ ይረኸብ ኩሉን ሶሪ ኣይትሓዝብለይ ኣነ ንኣወል ክሐጉስ ኢለ ወይ ከመጉስ ኢለ ኣይኮንኩን ተጋዳላይ ኣብ ሰውራ ከይዱ ተጋዲሉ ተኣምር ዝኾነ ታሪክ ሰሪሑ ናፅነት ኣምፅኡ እቶም ዋርሳይ ካሎ ንብሎም ዋርሳይ ንብሎም ዘለና ካልእ ዓይነት ገድሊ ግን ዝከኣሎም ገይሮም እዮም ኣሚን ካብ ገድሊ ዝፍለ ነገር ኣይብሎም ኣነ መስዋእቲ ይፅበዮም ኣሎ ብዘይ ደሞዝ ይሰርሑ ኣለዉ ሽማዊ ደሞዝ ገይሮም ሂወቶም ኣብ ግንባራት ወፊሮም ኣለዉ ስለዚ ቀሊል ዘይኮነ ገድሊ እዩ ስለዚ ተጋዳላይ እንተበልካዮም ይውሕዶም በር ኣነ ይበዝሖም ኢለ ኣይከራኸርኒ ነዛ ተጋዳላይ ንምንታይ ክበሃልሎም ድማ ዝኣክል ጭብጢ ይብና ኣሎ ናተይ ዘረባ ኣብዚያ ጉዳይ እዚኣ ንኣወል ስዒድ ኣጆኻ በቃ ገለገለ ንክብሎ ናተይ ኣጆኻ ዘድልየ ኣይኮነን ተቐንዲ ዕላማ ግን እንታይ ነታ ፅምዶ ናብቲ ዕላማ ክንተተኩር ናብ ካልእ መንገዲ ከምቲ ንካልእ መንገድታት ዝያዳ ቀዳምነት ሂቡ ክሰርሕ እንታይ ማለት እዩ ንሱን ኢትዮጵያውያን ነቲ ናይ ብልፅግና ፕሮፓጋንዳ ክስዕር ኢሉ ይመፅእ ኤርትራውያን ዝመቃቐልሉ ባይታ ንፈጥር እንተለና እንታይ ገብር እዩ ካብ ቀዳምነት ተገድሶ ኤርትራ ህዝቢ ኤርትራ እዩ ኣብ ህዝቢ ኤርትራ ከተኩር ክግደድ እዩ ስለዚ ሓደ ግዜ ንኣሽቱ ጌጋታት እቲ ዕላማታት ናፈለጥና ተቐንዲ ቢገ ፒክቸር ዝዓበየ ስእሊ ገዲፍና ኣብ ጓል መንገዲ ኮለል ክንብል ተፈቲና እንታይ ኢና ንገብር ነፍስና ኣክንዲ ዓወታት ክንጎናፀፍ ንፍትን ኣብ ናይ
ግላዊ ህልኻቲና ዘይተደልየ ሽግር ንፈጥር እዚ ቪድዮታት تعويتكم نابنا يعني أول سعيد فيديوهات نلعب خيدو نبلت قلنا واي واي كبل زقبو كم تزل له تاني قبر لنا قتلتي ناتنا عوت بعلنا عن كفت بعلنا اعترفتنا خونا لنا ناي أول سعيد نقدمين تزغيد نيرو بلت قلنا ما حمام له نيرو نتنتري فنزلوا هذا ما فلايتهم هقرا ينزل نتنتري فنزل لهم سأول ده تسراربو كل لغاتكم كونكشن مش عليكم توم يوتيوب شانل نزلكم ليتكم ده يزاربوه يتحطوا why are you doing this تقولوا why every time نسو زي جبرا نشتري قالنا رخب كاب زعبا كل تصوم كسب كاليت فيديو تمس نتملالس كاب زعبا ويتول I don't understand that زي ما أول شيء إذا مصور الفيديو 95% زي بجران ولا 99 كتب لا تخليقة نابل تجنا زت الكورة نسوم دون قدمية مبالي وانو جنز نقرات جيجاتات كله خلي so أتن وحدات جيجاتات تكوير كانت عبد ملختنا بس حزب كم زي بس إحنا بارجن بحق الزحزم كوين الرغيبية أبزنا هجراوي ميدياتات دماز الرأس أجمسي سبز بس حتى صبونا سرها بتانيش تيزجورا زلوا جيجا كنت قال دراما أنا جبركا نتسرح عنك عفي نتي ملخت دمنا بكارت كم زي بس إحنا كبار هتينك تاجندا كم كون خليلة زعمراني اليوم أجندهم كمية سلزي تزبا استوعيل أنت تريا صبونيرو ناول نعطي حاجة زدل سبا يكون he has enough power ذا أكل channel الله أنا زبل زلهم نهاتي ريتو أبغى المنجدي بزوج زي كلال نرينا تقول المنجدي قديفنا أبقى عند الأمان تنتوكر زي حاشة مخانة يبلا الله يبل I hope زي ما لقيت بس هتخون أول أبصراحة كغسل تراي كل زدلي نايلو معرف سبزلات أبزود ديالله نعيون تصرفون تلوك مخلي تقامنوا تلو تخلقهم مرحبا بهنا اسمن قد تراي جبروا نابلكو نايلو معرف سبزود زي أخذت فوق